ወርሒ ለካቲት ኣብ ታሪክ ኢትዮጵያ ፍሉይ ክብሪ ኣለዋ። ቃልሲ ናጽነት ታሪክ ኢትዮጵያውያን ብደምን ዓጽምትን ዝተጻሕፈላ ወርሒ እያ። ካብዞም ዓበይቲ ታሪኻት እቲ ሓደ ዓወት ዓድዋ እዩ። ዓወት ዓድዋ ብሄራዊ ማህተም ክብሪ ኢትዮጵያ መሰረት ቃልሲ ናጽነት ጸለምቲ ህዝቢ እዩ። 23 ለካቲት 1888 ዓ.ም ብዘድንቕ ስነ ስርዓት ዝተወደበ ዓብዪ ሓይሊ ሰራዊት ኢትዮጵያ ኣብ ልዕሊ ወራሪ ሓይሊ ጣልያን ዘይተሓሰበ ዓወት ኣመዝጊቡ እዩ። ኣብ ኩናት ዓድዋ ኣሰታት 45 ፈረሰኛታት ሓዊሱ ካብ 100,000 ክሳብ 120,000 ዝግመት ካብ ማእኸል ሃገር ልዕሊ 1,000 ኪሎ ሜትሮ ብእግሮም ዝተጓዓዙ ሰራዊት ሓረስቶት ኢትዮጵያ ኣብ ኣካዳሚ ወታደራዊ ዝሰልጠነ ወራሪ ሓይሊ ጣልያን 23 ለካቲት ወጋሕታ ሰዓት 11 ውግእ ብምግጣም ረፋድ ሰዓት 4 ዓወት ምጉንጻፎም ታሪኽ ይነግረና እዩ። ካብ 5 ሰዓት ዘይበልጽ ዝተኻየደ ኩናት ሰራዊት ኢትዮጵያ 56 መዳፍዓት ጣልያን ሙሉእ ብምሉእ ከም ዝማረኽዎ ይዝረብ እዩ። ምስ እዚ ተታሓይዙ መራሕቲ ጀነራላት ወራሪ ሰራዊት ጣልያን ካብ ዝነበሩ ጀነራል ኣልቤርቶኒ እንትማረኽ ዋና ኣዛዚ ዝነበረ ጀነራል ባራቴሪ ምስ ዝተወሰኑ ዓጀብቱን ብስዕረት ምኽንያት ዝተበታተኑ ወታደራት ጣልያን ብምዃን ክሃድም ክኢሉ እዩ። እዚ ጥራሕ ኣይኮነን፣ ብርኪ ዝበሉ ከበርትን ቀለልትን ናውትታት ውግእ እውን ተማሪኾም እዮም። ኣብቲ ዝተኻየደ ዓውደ ኩናት ንናጽነት ንፍትሕን ማዕርነትን ደቂ ሰባት ተባሂሉ ዝተገበረ ቃልሲ ግንባር ቀደም ዝጽርሑ 12 መራሕቲ ሓይሊ ጦር ኢትዮጵያውያን ነይሮም እዮም። እቶም ዝነበሩ መራሕቲ ሓይሊ ጦር ደቂ ህዝቢ ከም በዓል ኣፍሪካዊ ጀነራል ራእሱ ኣሉላ ኣባነጋ፣ ወዲ ቁቢ፣ ራእስ መንገሻ ዮሃንስ፣ ኣባ ግጠም፣ ፊታውራሪ ገበያው ገቦ፣ ኣባ ገረው፣ ልኡል ራእስ መኮንን ወልደ ሚካኤል ጉዲሳ፣ ኣባ ቀኘው፣ ንጉሥ ተክለ ሃይማኖት ተሰማ ጎሹ፣ ኣባ ጠና፣ ንጉሥ ሚካኤል ዓሊ ልበን፣ ኣባ ሻንቆ፣ ደጃዝማች ባልቻ ሳፎሮባ፣ ኣባ ነፍሶ፣ ራስ ወልየ ብጡል ሃይለ ማርያም፣ ኣባ ጠጣው፣ ፊታውራሪ ሃብተ ገርጊስ ዲነግዴ፣ ሃብቲ ኣባ መላ፣ ዋቅሹም ጋንጉል ብሩ ገብረ መድህን፣ ኣባ መርከብ፣ ራስ ኣባተ በያለው ንጉሥ፣ ኣባ ይትረፍ፣ ሊቀ መካስ ኣባተ፣ ራስ ቢትወደድ መንገሻ ኣቲከም፣ ኣባ ገድብ ከም ዝኾኑ ኣብ ታሪኽ መጻሕፍቲ ሽሞም ተጻሒፉ ይርከብ። ዓድዋ 00 ኪሎ ሜትር መነሻ ቦታ መበገሲ ቦታ ኢትዮጵያውያን ኣብዛ ቦታ እዚኣ ተኣኻኺቦም ብሰሜናዊ ክፋል ሃገርና ኢትዮጵያ ንምንብርካኽ ንምውራር ዝመፀ ወራሪ ሓይሊ ጣልያን ካብዛ ቦታ እዚኣ ተኣኻኺቦም ማእኸሎም ኣብዚኣ ገይሮም እዮም ተበጊሶም። ካብዛ ቦታ እዚኣ ኣስተታት 120,000 ዝኾኑ ህዝብታት ተኣኪቦም ሰሜናዊ ክፋል ሃገርና ዝነበረ ወራር ምስታኡ ካብ ዝነበረ ማሕበረሰብ ኢድን ጓንተን ብምዃን ብምትሕባር ነዚ ዘመናዊ ዕጥቂ ተዓጢቑ ዝነበረ መፍርሒ ብሰማይን ብምድርን ዝዋጋእ ዝነበረ ሓይሊ ካብዛ ቦታ እዚኣ ተላዒሎም እዮም ዓወት ዘመዝገቡ። ስለዚ እዛ ቦታ እዚኣ ናይ ኩሎም ኢትዮጵያውያን ሕምብርቲ ቦታ እያ። ናይ ዓድዋ ሕምብርቲ ወይ ከዓ ድማ ካብዚኣ ተላዒሎም ንሰሜን ኮይዶም ዝረትዕሉ እዩ። ስለዚ እዛ ቦታ እዚኣ ናይ ታሪክ ኢትዮጵያውያን ዘለወላ ካብ ጫፍ ክሳብ ጫፍ ታሪክ ኢትዮጵያውያን ዝተመዝገበላ ናይኣቶም ኣብነት መግለፂ ቦታ እያ። እዞም ታሪኻት እዚኦም ኣብ መድረኽ ዓለም ንዓና ዘለዎም ምስልታይ ከም ዝኾነ ኢና ክንርዳእ ዘለና። ተመልከትና ኣብዚ ኣብ ዓድዋ 00 ተረኺብና ብዛዕባ መበል 129 በዓል ዓድዋ ታሪክ ዓወት ዓድዋ መላ ኢትዮጵያውያን ወራሪ ሓይሊ ጣልያን ብሓባር ኮይኖም ዓወት ዝተገናጸፍሉ ምዃኑ ዝፍለጥ እዩ። ታሪክ ኢትዮጵያውያን ዝተሰነደሉ እዩ እሞ ኢትዮጵያውያን ካብ ጫፍ ክሳብ ጫፍ ወራሪ ሓይሊ ጣልያን ዝመከትሉ እዩ። ወራሪ ሓይሊ ጣልያን እውን ብሰሜናዊ ክፋል ሃገርና ኣብ ክልል ትግራይ ብኡኻዊ ስለ ዝነበረ ኢትዮጵያን ንምውራር ኢትዮጵያ ኣብ ትሕቲ ባዕዳዊ መግዛእቲ ንምእታው ዘይፈንቆሎ እምኒ ኣይነበረን። ኮይኑ ግን ካብዚ ካብ ማእኸል ዓዲ ኣስተታት 120,000 ኢትዮጵያውያን ካብ ጫፍ ንጫፍ ተኣኻኺቦም ኣብ ከባብታት ዓድዋ ዓሪዱ ዝነበረ ወራሪ ጣልያን ንምምካት ምስቲ ከባቢ ማሕበረሰብ ኮይኑ ዓብዪ ዓወት ኣመዝጊቡ እዩ። ነዚ ቀንዲ ዓብዪ ዓወት ከመዝገበሉ ዝኾነሉ ምክንያት ከዓ
ب12 ናይ ጦር ጀነራላት ወይ ከዓ በቲ ናይ ሽዑ ኣፀዋውዓ ራስ ደጃስማስ ንጉስ ተባሂሉ ይፅዋዕ ነይሩ በተለይ ናይቲ ከባቢ ማሕበረሰብ እውን ጦረኛ ምስ ምዃኑ ነዚ ወራሪ ሓይሊ ዘመናዊ ዕጥቂ ተዓጢቁ ዝነበረ ወራሪ ሓይሊ ጣልያን ብሓባር ኮይኖም ካብ ምብራቅ ሰሜን ደቡብ ምዕራብ ተኣኻኺቦም ዝመከትሉ እዩ ስለዚ ኩሉ ግዜ ዓወት ዓድዋ ትለዓል ተሎ ርእሲ ሕማም ጸዓዱ ወይ ከዓ ኣውሮፓውያን እዩ ኢትዮጵያ ኣብቲ ሰዓሱ ነዚ ታሪክ እዚ ክተምዝግተላ እሳቶም ኣይሓሰብዎን ነይሮም ኢትዮጵያ ከምዚ ዓይነት ታሪክ ከመይ ገይራ እያ ምዝገባ ኢትዮጵያ ዘመናዊ ዕጥቂ ዝተዓጠቀ ብባህላዊ መሳርሒ ከመይ ገይራ ስዒራ ከመይ ገይራ ረቲዓ እናበሉ 10 ግዜ ሕቶ እናፈጠረሎም እዩ ዝርከብ عدوى بحقي عبي بعاليو إثيوبيات راح زي كونن ملو مسراق أفريقيا ملا أفريقيا كابو حالفون عالم زلو نسلمتي عبي ترجم زلو إيو ملو عالم زلو تسلمتي إثيوبيا خذكر خلو نعدوى خذكر خلو ناي نصعنت معلتي ناي جغننت معلتي ناي حرنت معلتي غيرهم زغطرو عبي بعالي انت زين انا ون يقرعنا انا طرح زي كنا بعالم ملء زلو صلمتون بصبغ تذكروا يوم بእውነት አድዋ ለኢትዮጵያውያን ለኛ መመኪያችን ነው መኩሪያችን ነው بحق عدوى نعنا ኢትዮጵያውያን መመኪና መኮሪና እዩ አቦታትናን አባሓጎታትናን ነዚ ታሪክ ዝን ሃገርናን ሓደ ገይሮም አጽኒሖምልናዮም ሕዝ ዘለና እዋን ንክንበጽሕ ገይሮም እዮም ኣብ ዓወት ዓድዋ ብዙሕ ደም ፈሲሱ ኣዕጽም ትረጊፉ እዮም እዚ ሙዚየም እዚ ብከምዚ መልክዑ ብዘኽርዕ ተዳልዩ ምስርሑ ብጣዕሚ ደስ ዘብልን ዘኽርዕን እዩ ካብ ኩሉም ናይ ዓድዋ ታሪክ ክንማር ንኽእል እንድሕሪ ሓቢርካ ብሕብረት ሰሪሕካ ክትገብሮ ዘይትኽእል ነገር ምንም ከም ዘሎ እዩ ዘርእየካ ካብ ምሉእ ደቡብ ኢትዮጵያ ከም ዝበልኩኻ ካብ ምስራቅ ምዕራብ ተኣኪቦም መጺኦም ናብ ሓደ መሪሕነት ተጠርኒፎም ሃገርና ኢትዮጵያ ነፃ ክነውፅእ ኢና ሓራ ክነውፅእ ኢና ኢሎም ኩሎም ንሞት ከይፈርሑ ጥሜት ከይፈርሑ ዝኣክል ስንቂ እውን ዘይብሎም ብኣድግን ብበቕልን ጥራሕ እናተጓዓዙ ናብ ትግራይ ዝኣክል መሬት ትግራይ ከም እትፈልጦ ዓብዪ ፅንኩር ጎቦታት ዘለዎ ዓዲ እዩ እዙይ ጥሒሶም ናብዚያ መጺኦም ኣብኡ ዝጸንሑ ናይ ትግራይ ጀነራላት መራሕቲ እዮም እምበር ህዝቢ እዩ ዝዋጋእ ህዝቢ ትግራይ ተሓዊስዎ ህዝቢ ሸዋ ህዝቢ ጎጃም ህዝቢ ጎንደር ህዝቢ ሲዳሞ ህዝቢ እንታይ ምኽብል ካብ ደቡብ ከም ዝገለጽኩ ካብ ደቡብ ናብ ሰሜን ካብ ምስራቅ ናብ ምዕራብ ኩሉ ህዝቢ ዘለዎ እዚኦም ሓቢሮም ሃገርና ቋንቋይ ካልእ እዩ ዓለተይ ካልእ እዩ ከይበሉ ኢትዮጵያ ሃገረ ኢሎም ንኢትዮጵያ ደሞም ክንዘፍሰሱ እዙይ ንኣና ዓብዪ ምሳሌ እዩ ንኣና ጥራሕ ዘይኮነ ንዓለም ምሉእ እውን ዘስደመመ እዩ የአድዋ ድል ለእኛ ለኢትዮጵያውያን ብቻ ሳይሆን ዓወት ዓድዋን ኢትዮጵያውያን ጥራሕ ዘይኮነስ ንምሉእ ጸለምቲ አፍሪካውያን ዓለምን ኩርዓት እዩ ኣነ ኣብ ዝነበርኩሉ ሃገር ኣሜሪካ ዘለው ጸለምቲ ኣሜሪካውያን ዓወት ዓድዋ ከም ኩርዓትን ኣብነትን እዮም ዘልዕልዎ ኣነ ድማ ኢትዮጵያዊ ኮይነ ምውላደይ ብጣዕሚ ዝኮርዕ እቲ ግዜ እቱይ ብእግሪ መሳርዕዮም ከዓ ከም እትርእይዎ ጉራደ ከደከ ጠበንጃ ናይ ቀደም መሳርዕ ሒዞም እዮም ምስ ጸዓዱ ኣይሮፕላን ምስ ዝሓዙ ምስ ዓበይቲ ናይ ውግእ መሳርዓ ምስ ዘለዎም ዝተዋግኡሉ እዙይ ኩሉ እውን ተጻዊሮም ዘሸንፍሉ ክንዲ ዝኾነ ንኣና ዓብዪ ኩርዓት ንመላእ ኢትዮጵያውያን ንምሉእ ኢትዮጵያን ዓድዋን ትግራይ ጥራሕ ዘይኮነ ናይ ኩሉ ተምሳሌት ክንዲ ዝኾነት ንሕና እውን ብዝበለጸ ንኮርዓላ እንሕበነላ ዓብዪ በዓል ናይ መጨረሻ እውን እንኮርዐሉ በዓል ክንዲ ዝኾነ ብጣዕሚ ደስ ይብለና ብዙይ መጽአ ይኹን እምበር ናይ ዓድዋ ምስ ህይወትና ኣብ ህይወትና ተዋሂዱ ዘሎ በዓል ክንዲ ዝኾነ እንክውሕድ ናትና ኩርዓት ከም ዝኾነ ክገልጽ ብምኽኣለይ ደስ ይብለኒ
ሙዚየም እዚ ንስራሑ ብጣዕሚ ደስ ዝብል እዩ ንምንታይ ደስ ዝብል ሓደ ሙሉእ ዓለም ህዝቢ ዘስተናግደሉ ቦታ ስለ ዝኾነ ሓደ ሰብ ዓድዋ ኩሉ በፂሑ ክመፅእ ስለ ዘይኽእል ናይ ዓድዋ ታሪክ ናይ ኢትዮጵያውያን ድል ናይ ሙሉእ ዝገልጽ ስለ ዝኾነ ኣብዚ ኮይኑ ክግለጽ ከሎ ዝበለጸ ይገልጽ እምበር ችግር የብሉን ብጣዕሚ ደስ ዝብል እዩ ኩሉ ዝረኣናዮ ናይ ኢትዮጵያውያን ካብ ሞያሌ ካብ ወለጋ ካብ ጋምቤላ ካብ ማእኸል ሃገር ካብ ጎጃም ካብ ጎንደር ካብ ጋምቤላ ካብ ባሌ ብእግሮም ከይዶም ካብ ሞያሌ ኣብ ዓድዋ ብትስዓቱ ዝገበርዎ ድል ብጣዕሚ ናክሮዕና ዝነብር ስለ ዝኾነ ኣብዚ ምስራሑ ጽቡቕ እዩ ኣብዚ ኣይኮነን በየክፍለ ሃገር ብስራሕ እውን ደስ ይብለና ንሕና ካብዚ ክንመሃር ንኽእል ሓድነት ከመይ ከም ዝጠቅም ተነጻጺልካ ምንም ከም ዘይትሰርሕ ናይ ኢትዮጵያዊነት መገለጫ ንዓለም ጉድ ዘበለ ናይ ሓድነትና ምልክት እዩ እዚ እንትዚ ዓድዋ ናይ ዓድዋ በዓል ናይ ዓድዋ ናይ በዓል ኣከባብራ እዚ ንኣና ኩርዓ ዝኾነና ንኣና ጥራሕ ዘይኮነ እውን ትምህርቲ ንዓለም ዝኸውን እዩ ካብዚ ክንመሃር ንኽእል ሓድነት ከም ዝጠቕመና ብሓደ ክንሰርሕ ከም ዘለና ተነጻጺልካ ትገብሮ ነገር ምንም የለን እዚ ታሪክ እዚ ናይ በይኑ ናይ ፍሉያት ሰብ ኣይኮነን ናይ ሙሉእ ኢትዮጵያ ህዝቢ ታሪክ ስለ ዝኾነ ናይ ሙሉእ ኢትዮጵያ ህዝቢ ታሪክ ኣብ ዝገልጸሉ ቦታ ከምዚ መሰለ ሃውልቲ ክስራሕ ከሎ ብጣዕሚ ሕጉሳት ኢና ነመስግን ነቶም ዝሰርሑ ሰባት ብጣዕሚ ነድንቆም ነመስግን ኣብዚ ክንመሃር ዝግበአና ታሪክ መምሃሪ እዩ ካብ ታሪክ ክትመሃር እዩ ዝግባእ ናይ ታሪክ ትምህርቲ እንታይ እዩ ንሕና ሓድነት ብሓድነት ብሓደ ክንዝሓበርና ሃገርና ክንሕልውን ብሓደ ክንዝሰራሕና ከም ዝተጠቐምና ታሪክካ ክትዕቅብ ከለኻ እንታይ እዩ ዝገልጸልካ ኣብ ከምዚ ዝመሰለ እዋን ከምዚ ዝመሰለ ህዝቢ እዚ ሰሪሑ እዩ ዝበሃል እዚ ከዓ ንታሪክ ጥራሕ ኣይኮነን ንመነባብሮኻ ዕለታዊ ጉዳይ ክኸውን ኣለዎ ካብዚ ክንመሃር ኣለና እዚ ታሪክ ምዕቃብ ማለት እዚ እዩ ትልቅ ስራ ነው የተሰራው ይሄንን መካድ አይቻልም ኣብዚ ሙዚየም እዚ ዓብይ ስራሕ እዩ ተሰሪሑ እዚ ዝተሰርሐ ስራሕ ምኽሓድ ኣይከኣልን በግባቡ ኣይተቐመጠን ኢልካ ምኽሓድ እውን ኣይከኣልን ብጣዕሚ ዘኽርዕ ስራሕ እዩ ኣብ ቀጻሊ ንዝውለዱ ደቅናን ደቅናን ኩርዓት እዩ ናብዚ መጺኦም ንባዕሎምን ካልኦት ሃወፅቲ ዓዲ ዘርእሉን ብምሉእ ልቦም ዝዛረብሉን ኩነታት እዩ ዝተፈጥረ እቶም ጀነራላት ዘመርሑና ዝነበሩ ላዕሊ ኣብ ቀዳማይ ደረጃ ዘለው ጀነራላት ኣሳኢል ርኢ ነይረ ንሳቶም ካብ ኩሉ ወገን መጺኦም ካብ በዓል ባልቻ በዓል ፊታውራሪ ሃብተ ጊዮርጊስ በዓል ኣሉላ ኣባነጋ በዓል ገበዮ በዓል ራስ መንገሻ እዚኦም ኩሎም ዝረኣኹሉ እዚ ብጣዕሚ ደስ ዝበለኒ ካብ ኩሉ ወገን መጺኦም ንሓንቲ ኢትዮጵያ ኢሎም ህይወቶም ንኽህቡ ዝተቐረቡ መብዛሕትኦም ከዓ ህይወቶም ዝሃቡ እንደዝኾን እዚ ይርኢ ኣለኹ በአሁኑ ጊዜ ብዙ አፈታሪኮች ነገሮች አሉ በየጊዜው የሚነገሩ ኣብዚ ሕዚ እዋን ብዙሓት አፈታሪካት በብግዚኡ ይዝረቡ እዮም ግዜ ብዝኸደ ቁፅርን ብዝተቐየረን እዞም አፈታሪካት እናተለወጡ እዮም ዝኸዱ ብከምዚ ብጽሑፍ ኣብ ሙዚየም ዝተቐመጠ ነገር እንትህሉ መሰረት ሒዙ እዩ ዝጸንሕ Beautiful places here in Addis Ababa, like Arwa museums. ኣብ ከተማ አዲስ አበባ ብርክት ዝበሉ ምዕሩጋት ቦታታት ዑደት ገይረ ኣለኹ ከሙዚየም ዓድዋ ፓርክታት ዝመሳሰሉ ብጣዕሚ ጽቡቕ ህዝቢ ለዋ ህዝቢ ምዃኑ ኢሉ እውን ነዚ ዑደት መተሓበርቲ ኣካላት መንግስትን ካብዚ ብላዕሊ ድማ ጸባዮም ብጣዕሚ ደስ ዝብል እዩ ብሓፈሻ ንዝገበርኩምልና ክንክን ከመስገን ይፈቱ When
we got to Addis Ababa, I was really excited to learn about the history of the place. ናብ አዲስ አበባ ምስ መጻኹ ታሪኽ እዚ ቦታ ብጣዕሚ እዩ ኣግሪምኒ ኣነ ከዓ ብጣዕሚ ጽቡቕ ልምዲ እየ ወሲደ ዘለኹ ኣነ ብጣዕሚ ዝፈትኸዎ ነገር እንተሃለወ ባህሉ ህዝቡ ምግቡ ቡኑን ኢሉውን እዚ ኣሰራርሓ ምግቦም ከመይ ገይረየ ምስናትና ከለማምዶ ኢትዮጵያውያን ብጣዕሚ ዓብይ ዝኾነ ባህላዊ ምግቢ እዩ ዘለዎም ኣነ ናብ ሃገረይ ዚምባብዌ ከምዚ ዓይነት ባህላዊ ምግቢ ንኸዳለው ድፊት ክገብር እየ እዚ ድማ ናይ ኣፍሪካ ምግቢ ስለ ዝኾነ ኩሉ ክጥቀም ኣለዎ ተስፋ ይገብር ናይ ኢትዮጵያ ምግቢ ኩሎም ኣፍሪካውያን ኣብ ዓዶም ክጥቀምሉ ይኣምን Ethiopia how it is developed in the last years, but I found that's true. ኢትዮጵያ ኣብዞም ውሕዳት ዓመታት እናዓበየትን እናተቐየረትን ከም ዘላ ተዓዚበ ኣለኹ እዚ ከዓ ሓቂ እዩ ብሓፈሻ ተቐይራ እያ ካብዚ ምስ ተመለስኹ ናብ ካልእ ዓዲ ወይ ሃገር ዑደት ክገብር እንከለኹ ኢትዮጵያ ብጣዕሚ ምቹው ተዓዲ ምዃና ክዛረብ እየ Addis Ababa is quite an interesting city. I love the people who are big on culture. አዲስ አበባ ብጣዕሚ ሰሓቢት ከተማ እያ ህዝቢ ኢትዮጵያን ባህሉን ብጣዕሚ የዝፈትዎ ምግቦም ብጣዕሚ ጥዑሙን ሰሓብን እዩ ካብዚ ሓሊፉ ድማ ባህላዊ ቤት ብልዒ ርኢ ኣለኹ ኣብ ኢትዮጵያ ኣብ ዝጸንሐሉ እዋናት ካብዚ ምግቢ እዚ ከይፈላለ ኢለ ባህላዊ ምግቦም ጥራሕ ይምገብ ነይረ ብጣዕሚ እየ ከንኦም ዝደሊ بمقصال أب كابتات عدوى كنا سخير لو بوتا إن نركب زي بوتا زي كم تريوتو كرات تملكتنا كتزولو ناي طور حلتات أو زبوتا زي زكايد بوتا أيو كم تريو زبوتا زي بوتا عدوى كم زي تسريحهم معركم زلو بوتا أيو أو زبوتا زي لا إثيوبيا وين إدين قانتنا قينهم نوراري حيل إيطاليان عوت زمز قبل بوتا مستمخانو زي جوزون حاولوا تواجه إزبحال زمناوي عدكي مستعطق سراويت وخمس عينات جو وحزم نتحل السنخدم سوزو بقي عميم كم تقول لهم أو زي خالتات عدوا جوتا سولدا مريم شويتو كم أون براعي وزبحالو باتات أو زي يركو سلزي زي بوتازي أو زي بوتازي ملا إثيوبيا وان بحاور خلهم تاريخ استوجنات أفلو بوتاي زي بوتازي ون بعلو حق زواجا كم زلون تاريخات يحبروا بوتات عدوا أوزي بخمزي بيت موزيم كفتو خوين له مالتي كورات ملكتنا سلزي نزي زملكت حبريتنا خو ممكن بينا حزون صحنتكم مسانا يكون كل فتو እኔ በታሪክ አጋጣሚ ቀደም ሲል አልፎ ያለውን ቦታ አይቼዋለሁ አውቀዋለሁ أنا بتاريخ አጋጣሚ ዓድዋ ኸይደር እዩ እዚ ትርእይዎ ዘለኹም ዓድዋ ብዝመስል መልክዑ ተቐሚጠሎም ከም እትርእይዎ ኣብቲ እዋን ንሱ ዝነበሩ መራሕቲ ሓይሊ ጦር ኢትዮጵያ ካብ ዝተፈላለዩ ብሄረሰባት ዝተውፃፁ እዮም እዚ ካብዚ እዩ ዝመጽእ ዝበሃል ነገር ኣይነበረን ኢትዮጵያውያን ብምዃኖም እዮም ዝተኣኻኸቡ ናብዚ መጺኦም ምስ ዘመናዊ ዕጥቂ ዝተዓጠቐ ወራሪ ሓይሊ ጣልያን ባህላዊ ብዝኾነ ናውቲ ኩናት ታሪካዊ ቦታ ኣብዚ ስርሑ ብጣዕሚ እዩ ደስ ዝብለኒ ምክንያቱም ብዙሓት ዘይፈልጥዎ ኮይኖም ኣይኮኑን ምስ መፁ ዝኽሪ ክኾኖም እዚ ተገይሩ እዩ ዝፈልጥዎ ነገር እዩ ኣፍሪካውያን ኩርዓት እዩ ብዙሕ ግዜ ዝጠቕስዎ ናይ ኢትዮጵያ ናይ ዓድዋ ጦርነት ኩሉ ግዜ ዝጠቕስዎ እዩ ዘይፈልጥዎ ኣይኮኑን መፂኦም ክሪእዎ ከለዎ ግን መዘከርታ ይኸውን ዝኽሪ ይኸውን ኢትዮጵያውያን ታሪኮም ይዕቅቡ እዮም ታሪኮም ይፈትው እዮም ህዝቦም ዝሓለፉ መራሕቶም የኽብሩ እዮም ዝብል መልእኽቲ ክንዘመሓላልፍ ደስ ይሉና ኣሎ አይ ቲንክ እዚ እውን ጽቡቕ ኣብነት ይመስለኝ ፎቲና ጸልኢና ንዘለዓለም ከም ሓጺን ጸኒዑ ክቅጽል ዝኾነ ነገር እዩ ማንም ክፍንቅሎ ዘይኽእል ታሪክ እዩ ኢትዮጵያውያን ብዙሕ ሃገር ወዳድ ዘለዋ ኢትዮጵያ ናይ ኢትዮጵያ ታሪክ ቀጻሊ ኢልና ንግምት ማለት እዩ ምንም ማንም ክፍንቅሎ ኣይኽእል በውጭም የሚገኙ ኢትዮጵያውያን እየመጣችሁ እዩ ኣብ ወፃኢ ሃገር እትነብሩ ኩልኹም ኢትዮጵያውያን ግዘ ኣብ ዝረኸብኩምሉ ኩነታት ናብ ዓድኹም ብምምጻእ ታሪክ ሃገርኩም ሃውፁ ንሕና ኣብ ሃገርና ብዙሕ ነገር ርኢና ኢና ኢትዮጵያውያን እዚ ዘኪሮም ሓድነት ከም ዝጠቕመና ፈሊጦም
እዚ ሮመታ እዩ እዚ ትግራዋይ እዩ እዚ አምሓራ እዩ ዝብል ገዲፎም ንሓንቲ ኢትዮጵያ ሓደ ኢትዮጵያዊነት ለቢስና ብሓደ ክንሰርሕ እዚ ኣብ ሓንጎሎም ገይሮም ነዚ ኣብ ግብሪ ከውዕሉ ጥራሕ ስም እውን በዓል ምኽባር ምንም አይጠቅምን እዩ በዓል ንኸኽበሩ 129 ዓመት ብፅቡቅ አተሓሳስበ ስነ ልቦና ናብ ሓድነት ዝእክበና እዚ ሓሲቦም ንኽመፁ እዚ ለበዋይ ያቀርብ ኣለኹ። ዓወት ዓድዋ ኢትዮጵያውያን ካብ ጫፍ ክሳብ ጫፍ ቆፍኣ ከም ዝተነኽአ ንህቢ ብምዕሳል ኣብ ሓደ ንኽእከቡ ዝገበረ ታሪኻዊ ፍጻመ ብምዃኑ ሓድነትን ምትሕባርን ኢትዮጵያውያን ካብ ምርኣይ ንላዕሊ ንኹሎም ጸለምቲ ህዝቢ ምልክት ናጽነት ምዃና መርኣያ እዩ። ክቡራት ተመልከትና ኣብዚ ኣብ ዓድዋ 00 ሙዚየም ተረኺብና ብዛዕባ ዓድዋ ዓወት ዓድዋን ከምኡ እውን ቱሪዝምን ኣድሂብና ናብኹም እናበልና ጸኒሕና ነርና እምበኣርከስ ኣብ ካሊእ ግዜ ብካሊእ መደብ ክሳብ ንራኸብ ሰናይ ቅንያት